ኣዴታትን ኣዋልድን ካብ 35 ንላዕሊ ዘለኽን፣ እዚ advanced maternal age ንብሎ ማለት እዩ። ጥንሲ ክንሕዝ ከለናስ ክንፈልጦ ደለና፣ ክንሓስቦ ደለና፣ ወይ ቅድሚ ሕጂ ወሊድና ደይ ንፈልጥ ተኾይና፣ ካብ 38፣ 40፣ 41 ተበጺሕናስ ክንሓስበሉ ደለና ነገራት እንታይ ኢልክን ሓቲትክናኒ ነርክን። ሎማዓንቲ ብዛዕባኡ ክዛረበ። ከመይ ቀኒኹም ኣሕዋተይ? ትምህርትና ንቐጽል። ኦፍ ኮርስ፣ ጥንሲ ክትሕዝ እንተኾንካ ክትሓስቦ ደለካ ነገራት ብናይ ዕድመ ነገር ጥራይ ደይኮነ፣ ንጥንሲ ንኽትሕዝ ክትገብሮ ደለካ ሓደ፣ እቲ መግቢ ትበልዖ ባላንስ ዳየት ክኸውን ኣለዎ። ብዛዕባ ባላንስ ዳየት ክትፈልጣ ተደሊኽን ከምኡ ድብል ቪድዮ ኣለክን ኣብ ቲክቶከይ ወይ ኣብ ዩቱብ። እዚ ክብል ከለኹ ግን እቲ ትበልዖ መግቢ ነፍስኽን ድሃነጽ ክኸውን ኣለዎ። እንጀራ ኩሉ ሰብ እንድዩ ድፈቱ፣ ግን እቲ ፕሮቲን በዓል ስጋ፣ ደርሆ፣ ርግኦ፣ እንቋቑሖ ትፈትዋ ተኾንክን ካብኡ እንዳገበርክን፣ ብዛዕባ ቫይታሚን ክንዛረብ ከለና ሓምለታት፣ ፍሩታታት፣ ብዛዕባ ፋይበር ክንዛረብ ከለና በዓል ኦትስ፣ በዓል እንጣጢዕ ክትሰትያ እንተኽኢልክን፣ ካርቦሃይድሬት ካብ ቅጫ፣ ካብ እንጀራ ትረኽቦ ትኽእል ኢኻ። እንጀራ ቋርጻ ማለት ኣይኮንኩን፣ ግን እቲ ኩሉ ትበልዖ መግቢ ካብ ኩሉ ፉድ ክላስ ዘለዎ ማለት እዩ። እቲ ነብስኽንሲ ደሃንጽ። ኣብ ልዕሊኡ ኸኣ እቲ ካብ መግቢ ክንረኽቦ ነይንኽእል ነገራት ወይ ካብቲ መግቢሲ ከምቲ ድድለ የለን ንብሎ ነገራት እንተላይ ብሳፕሊመንት ወስዶ። እዚ ክብል ከለኹ ቅድሚ ጥንሲ ምሓዝክን ቅድሚ 3 ወርሒ ፎሊክ ኣሲድ ክትወስዳ ትኽእልክን፣ እቲ ፕሪኔታል ቫይታሚን ክትወስዳ ትኽእልክን፣ ናይ ላቦራቶሪ ጌርክን በዓል ኣይረን፣ በዓል ቫይታሚን D ጎዲሉ እንተሎ፣ B12፣ ቫይታሚን B12 ጎዲሉ እንተሎ ክትወስዶ እንተኽኢልክን፣ እዚ እንታይ ክትገብራ ዘለኽን? ነብስኽን ትሃንጻ ስለ ዘለኽን ሓይሊ ኣለክን ንጥንሲ ንኽትሕዛ። ምኽንያቱ ጥንሲ ክትሕዝ ከለኻ ብዙሕ ሓይሊ ደድልዮ ነገር ስለ ዝኾነ ኣብ ነብስና። ንስኽን ጽቡቕ ተለኽን ጥንስኽን እውን ብጽቡቕ ክህሉ ስለ እቲ ዕድል ይልዕል ስለ ዝኾነ፣ እቲ ቻንስ ማለት እዩ። The chance of a healthy pregnancy ይልዕል ብናይ እቲ ናትክን ዳየት ጽቡቕ ተሎ። እቲ ኣብ ልዕሊኡ ኸኣ እቲ ካብ መግቢ ክትረኽቦ ትኽእል ነገራት ከምቲ ድለ ተደየለ ብሳፕሊመንት ትውስኽዎ። እቲ ካልእ ነገር ከኣ እቲ በዓል ፎሊክ ኣሲድ፣ B12፣ ኣይረን ቆልዑ ክፍጠሩ ከለዉ ደድሊ ብብዙሕ ሳፕሊመንት ስለ ዝኾነ ብኸምኡ ኢና እሱ እንተላይ ወስኻሉ ንብለክን። ኣብ ልዕሊኡ ኤክሰርሳይዝ ክትገብራ ትኽእልክን፣ ምኽንያቱ እስኽን ሄልቲ ተለኽን፣ እቲ ናትክን ስትረስ ጎዲሉ እንተሎ፣ ከም ድድለ ትድቅሳ እንተለኽን፣ ዝኾነ ምሻሎ ሽጋራ ትሰትያ ተኾንክን ተቋሪጽክን፣ ዝኾነ ከምዚ ድራግ ወዲ ድራግ ብዙሕ እኳ ኣብቲ ካልቸርና ተደየለ ከምኡ ትወስዳ እንተኾንክን ንዕኡ ከተቋርጾ ኣለክን። ዝኾነ ካልእ ሕማም ንኸይህልወክን እውን ምስ ዶክተራትክን ተዛሪብክን እቲ ናትክን ህይወትሲ ጽቡቕ ተሎ፣ እቲ ናትክን ጥዕና ጽቡቕ እንተሎ ነቲ ጥንሲ እውን ንኸቐጽል ትዕድል ይልዕል ማለት እዩ። ኣብ ልዕሊኡ ኣብቲ ጥንሲ ክትሕዛሉ ትደልዮ ግዜ፣ ኣገን ምስ ዶክተራትክን ክትዛረቦ ከለኽን ኣብቲ ጥንሲ ሒዝክን ክብልኽን ከለዉ ደድልየክን ኦልትራሳውንድ ኣብ ሰዓትክን፣ ደድልየክን ብላድ ናይ ደም መርመራ ኣብ ሰዓትክን፣ ደድልየክን እቲ ሪፈራል ኣብ ሰዓትክን ምእንታን ክስደድ። ምኽንያቱ እቲ ኣብቲ ወርሓዊ ትረኣዮ ነገራት እውን ኢምፖርታንት ስለ ዝኾነ ምእንታን ንዕኡ ንኽትረኽባ ፕሊዝ ኣቐድም ኣቢልክን ናብ ዶክተርክን ኪዳ። እቲ ሪስክ ንሪኦ ኣብ ዕድሜኽን ልዒሉ እንተሎ፣ እቲ ኣድቫንስ ማተርናል ኤጅ ንሪኦን ኣብ ናይ ዕድሜኽን ትሕት ዝበለ ደሎ ነገራት እንታይ እዩ? እቲ ሓደ ናይ ክሮሞዞም ኣብኖርማሊቲ። እዚ ሕጂ እንታይ ማለት እዩ? ኣዴታት ኣዋልድ ክንውለድ ከለና ኩሉ እቲ እንቋቑሖ ደድልየና ንሙሉእ ህይወትና ሒዝና ኢና ንውለድ። ሕጂ እቲ ዕድሜና እንዳወሰኸ ክኸይድ ከሎ እቲ ጌጋታት ናይቲ ኮድ እንዳለዓለ ክኸይድ ይኽእል እዩ። ብኸምኡ ሕጂ እዚ በዓል ትራይዞሚ 21፣ እዚ በዓል ዳውን ሲንድሮም ዝበሃል፣ ኤድዋርድስ ሲንድሮም ዝበሃል ኣብ ዕድሜኽን ልዒሉ ዘሎ ኣንስቲ ይልዕል። ኣብ ኮሚና ዝበዝሕ ንሪኦ። ንኣሽቱ ከምኡ ኣይገብረን እዩ ማለት ኣይኮንኩን። ዕድሜኽን ልዒሉ ስለ ዘሎ ከምኡ ክገብረክን እዩ ኣይኮንኩን ድብል ዘለኹ። እቲ ናይ ከምኡ ዕድል ግን ይልዕል። ሕጂ እዚ እንዳፈለጥክን እቲ ዕድል ናይ ጥንሲ ምኻድ እውን እንዳለዓለ ይኸይድ። ምኽንያቱ ከምታ ኩሉ ግዜ ድብላ ነብስና ንዓና እዩ ድመረጽ። እዚ ኣብ ልዕሊኡ ደይ ትገብራ እንተኾንክን እሞ ኸዓ ዕድሜኽን ልዒሉ እንተሎ እቲ ወላ ጥንሲ ሒዝካ ናይ ምኻድ ዕድል ይልዕል። ብኸምኡ እዩ ኣቐድም ኣቢልክን ክትወልዳ እንተኽኢልክን ጽቡቕ ንብል። እዚ ክብል ከለኹ ግን ኣብዚ ናይ ሕጂ ሰዓት ከም ድላይካ መግቢ ኣሎ፣ ከም ድላይካ ሳፕሊመንት ኣሎ፣ ከም ድላይካ ክትዕርፍ ትኽእል ገለ እንተኾይኑ እቲ ናይ ሚስካሬጅ እቲ ዕድል እንዳተሓተ ይኸይድ ማለት እዩ። እቲ ቻንስ ይትሕት። ብኸምኡ ኢና ኣብቲ ዕድመ ጥራይ ኣይኮነን ናይ ብምሉኡ እቲ ፒክቸር ክንሪኦ ኣለና ንብል። እዚ ስለ ዝኾነ እዩ እምበር ብዕድመ ጥራይ ዳቤካ፣ ብዕድመ ጥራይ ጥንሲ ዝኸደካ፣ ብዕድመ ጥራይ ናይ እቲ ኣብኖርማሊቲ ኣብቲ ቆልዑ ትሪኦ ጥራይ ማለት ኣይኮነን። እሱ ስለ ዘሎ ቀንዲ ኢኽን እዚ ክትገብርኦ ደለክን፣ እዚ በዓል ዳየት ሳፕሊመንት፣ እቲ ናትክን ላይፍስታይል ቼንጅ፣ ቅልጥፍ ኢልክን ናብ ዶክተርክን ምኻድክን፣ እዚ ክመጽእ ስለ ዝኽእልሲ ምእንታን እቲ ዕድል ክትሕት ናብኡ ኪዳ እየ ድብል ደለኹ። ኣብቲ ኮምፕሊኬሽን ናይ ፕሬግናንሲ እውን ክልዕል ይኽእል። ምኽንያቱ ኦልሬዲ ዕድሜና ክልዕል ከሎ ሽዑ ኢና ሽኮርያ፣ ሽዑ ኢና ናይ ደም ብዝሒ፣ ናይ ልቢ ጸገም ክትገብር ትኽእል፣ ስትረስ ናይ ላይፍ እውን እንዳለዓለ ክኸይድ ይኽእል ማለት እዩ። ብኸምኡ ሕጂ እቲ ኮምፕሊኬሽን ናይ ፕሬግናንሲ ክልዕል ይኽእል እዩ። እቲ ክትሓርስ ከለኻ ቀሊል ኣይኮነን። ናይ ሲ ሰክሽን ዕድል ይልዕል። ሕጂ እዚ ስለ ዘሎ እቲ ሪስክ እንዳፈለጥክን፣ ኣገን ከምኡ ክኸውን እዩ ማለት ኣይኮነን፣ ግን እቲ ናይ ሽኮርያ ነገር፣ ኣገን እቲ ሪስክ ናይ ከም በዓል ሽኮርያ፣ ደም ብዝሒ ገለ ክልዕል ስለ ዝኽእል፣ እዚ እንዳፈለጥክን ኣብ ልዕሊኡ እውን ቀልጢፍክን ክትሓርሳ ትኽእላ ኢኽን። እዚ ስለምንታይ እዩ? እቲ መድሓንቲ ቀልጢፉ ስርሑ ከቋርጽ ይኽእል እዩ። ወይ ከምቲ ኩሉ ግዜ ድብሎ፣ ኣገን ነብስና ንዓና እዩ ድመርጽ። ሕጂ ኣብቲ ነብስና ከምቲ ድድለ ነገራት እንተደየለ፣ ኤስፔሻሊ መግቢ ከምቲ ድለ ደይትበልዓ ተኾንክን፣ እቲ ከኒናታት ከምቲ ድለ ደይትወስዶ እንተኾንክን፣ ነብስና ንዓና እዩ ድመርጽ። ሕጂ ብኸምኡ ቀልጢፉ ከም ድኸይድ እቲ ጥንሲ ወይ ቀልጢፍክን ከም ትሓርሳ ክገብረክን ስለ ድኽእል፣ ፕሊዝ እቲ ናትክን ናምበራት ካብ ዓቐን ንላዕሊ ከማን ክልዕል ኣለዎ። ምኽንያቱ ነብስኽን፣ ኣገን ንዓኽን ስለ ድመርጽ፣ ንቆልዓ ምእንታን ዕድል ክህቦ ኣብ ነብስኽን እንዳዓበየ ክኸይድ፣ እንዳገጀፈ ክኸይድ፣ ፕሊዝ ብድከኣለክን እቲ ቅድሚ ጥንሲ ምሓዝክን ነብስኽን ምህናጽ፣ ጥንሲ ምስ ሓዝክን እውን ክትቅጽሎ ኣለክን። ምኽንያቱ ሓንሳብ ሓንሳብ ጀሚርካ ምቁራጽ፣ ወይ ኣይረን ትጅምራ ተቋርጾ፣ ወይ ፕሪኔታል ትጅምራ ተቋርጾ። እሱ ከምኡ ፕሊዝ ከምኡ ደይ ምግባር ምእንታን እቲ ዕድል ናይ ጥንሲ ስጋብ መወዳእታ ወርሕታት ክበጽሕ ክልዕል ምእንታን እቲ ዕድል። ኣገን በቲ ናይ መድሓንቲ ድመጸ ጸገም እውን፣ ኣገን ከምቲ ድበልክዎ ቀልጢፉ ስርሑ ከቋርጽ ይኽእል እዩ። እቲ ኣብኡ ደሎ ፕረሸር ክልዕል ይኽእል፣ ኣብቲ መድሓንቲ ደሎ ፕረሸር ወይ ማራ ክጎድል ስለ ዝኽእል፣ ሓንሳብ ሓንሳብ ኣስፕሪን ክንህበኪን ኢና ክብሉኽን ይኽእሉ እዮም። ወይ ቅድሚ ሕጂ ክትሓርሳ ከለኽን ጸገም እንተነይሩ ብዛዕባኡ ክዛረቡኽን እዮም። ኣብቲ ክትሓርሳ ከለኽን ድመጽእ ነገራት እውን ስለ ዘሎ ምእንታን ማራ ከይትደኽማ ነብስኽን ኣቐዲምና ክነሕርሰክን እውን ክብሉኽን እዮም። ምኽንያቱ ሓደ እቲ መድሓንቲ ቀልጢፉ ስርሑ ከየቋርጽ፣ ካልኣይ ከኣ ስቕ ኢልክን እንተቐጺልክን ቆልዑ ማራ ከይገጅፉ፣ ምኽንያቱ እቲ ሕርሲ ክትክእልኦ ዲኽን። ኣብቲ ሽዑ ሰዓት ናይ ቆልዓ ጥራይ ደይኮነ ናትክን እንተላይ ስለ ደስግኣና፣ ናትክን ህይወት፣ ናትክን ድኻም፣ ናትክን ብሰላም ምእንታን ክትሓርሳ፣ ዝኾነ ብዙሕ ኮምፕሊኬሽን ደይብሉ ምእንታን ሕርሲ ክኸውን ቀልጢፍና ክነሕርሰክን እውን ክብሉኽን ይኽእሉ እዮም። ኣገን ክደግማ፣ ዕድሜኽን ማራ ልዑል እንተኾይኑ፣ እዚ ክብል ከለኹ 40፣ 41፣ ገለን ኣለዋ 42፣ ስጋብ 45 እንዳሓርሳ እውን ኣለዋ። ካብኡ ንላዕሊ እውን in some cases ኣብ 50 ወሊድና ገለ ድብላ እውን ኣለዋ። ግን እቲ ዕድመ ክውስኽ ከሎ እቲ ሪስክ ኸኣ ይልዕል ማለት እዩ ምስኡ። ሕጂ ብኸምኡ እዮም ቀልጢፍና ክነሕርሰክን እንተኢሎምኽን፣ እቲ ሕርሲ ባዕሉ ክመጻክን፣ ኦኬ፣ ደይደልዮ ንዕኡ ሰብ የለን። ግን እዚ ድመጽእ ሪስክ እንዳፈለጥክን፣ ሓደ ቆልዑ ከይህሰዩ፣ ካልኣይ ንስኽን ከይትህሰያ፣ ሳልሳይ ብዙሕ ደም ከይፈሰክን፣ ራብዓይ ካልእ ድሕሪ ሕርሲ ድመጽእ ምሻሎ ሕማማት ከይሕዘክን፣ ነቲ ዕድሜኽን ርኢና ማለት እዩ፣ ቀልጢፍና ክነሕርሰክን ክብሉኽን ከለዉ፣ እዚ ኢንዳክሽን ማለት እዩ፣ እቲ ሕርሲ ከም ድጅምር ክገብርዎ፣ እዚ ስለ ዝኾነ እዩ። ኣገን ክደግማ እታ ዓንተወይ ድበልክዋ ናይ ዕድመ ጥራይ ኣይኮነን። እቲ ዕድመ ሓንቲ ሪዘን እያ። ኣብ ልዕሊኡ ጥዕናኽን ከመይ ኣለኽን፣ እቲ ንዓኽን ደለክን ሰፖርት እንታይ እዩ፣ ንዓኽን ድሪኡኽን ዶክተራት ሒዝክን ዲኽን፣ እቲ ደድልየክን ሳፕሊመንታት ገለ ትወስዳ ኣለኽን ዲኽን፣ ምስ ሓረስክን እውን ሓገዝ ኣለክን ድዩ? ኣብቲ ጥንስን ሕርስን ጥራይ ዘይኮነት፣ ምስ ሓረስክን ነብስኽን ምእንታን ንኽምለስ ደድልየክን ነገራት ኣለክን ድዩ እንዳሓሰብክን ምስ ዶክተርክን ተዛሪብክን፣ ኦፍ ኮርስ፣ ምሳና ክንደይ ኣለዋ ኣብዚ ደቂ 40፣ 41፣ 42፣ 43 ሕጂ ምሳና ሓሪሳ ኣብዚ። ሶ ፕሊዝ እዚ እንዳፈለጥክን ዶክተርክን እንዳተዛረብክን ይግባእክን፣ ትኽእላ እንትኾንክን ክነግሩኽን እዮም። ሪስክ ዘለክን ከዓ ክነግሩኽን እዮም። እሱ እንዳፈለጥክን፣ ኣብ ትሕቲ እግዚኣብሄር እቲ ትምነይኦ ይመልሰልክን። እዚ ግን እቲ ኣድቫንስድ ማተርናል ኤጅ ንብሎ ማለት እዩ። ሕጂ ግን ብሩኽ መዓልቲ።